بسم الله الرحمن الرحيم. الحمد لله رب العالمين، وصلى الله وسلم وبارك على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. نسأل الله عز وجل بمنه وكرمه أن يجعلنا مباركين وأن يجعلنا مفاتيح للخير مغاليق للشر وأن يرحمنا ويرحم موتانا وموتى المسلمين. ክቡራት ኣሕዋተይ ኣሓተይ፣ ኣሰላሙ ዓለይኩም ወራሕመቱላሂ ወበረካቱ። እንሆ እምበኣር ኣስተምህሮና ኣድሩስ ኣልሙሂማ፣ ኣገዳሲ ኣስተምህሮ ዝብል ንነዊሕ ግዜ ተኸታታሊ ዝኾነ፣ ብፍላይ ድማኒ ኣብ ናይ ተውሒድ ደድሃበ ሒዝናዮ ዝጀመርናዮ፣ እንሻኣላህ ኣብኡ ክንቅጽል ኢና። ብመጀመርያ ግን ንክቡር ሸኽና ሸኽ ኑር ሕሴን እንቋዕ ደሓን መጻኹም። እንቋዕ ደሓን ጸናሕኩም ወልሙሻሂዲን፣ ወጀዛከላህ ኸይር ሸኽ ሳልሕ ወባረከላህ ፊክ። ባረከላህ ፊክ። ኣልሓምዱሊላህ፣ ተውፊቅ ናይ ረቢ ዓዘ ወጀል ኮይኑ ዝጀመርናዮ ዓበይቲ ኣርእስታት፣ ኣብታ ናይ ኒዕመት ልኢማን፣ ኒዕመት ልኢስላም፣ ኒዕመት ላኢላሃ ኢለላህ ሙሓመድ ረሱሉላህ፣ ኣብኣ ኢና ዝያዳ ኣድሂብና ንዛረብ ዘለና። እዛ ላኢላሃ ኢለላህ ዓባይ ኒዕማ ኢልና ጠብዓን ተዛሪብና ኢና። ላኪን ከም መእተዊ ምእንቲ ክኾነና ነዛ ላኢላሃ ኢለላህ ንዓኣ እውን ከም ዝተኸለቕና፣ ከም ሙቀዲማ ክትገብረልና። ባረከላሁ ፊክ። الحمد لله رب العالمين، والصلاة والسلام على أشرف المرسلين سيدنا ونبينا محمد وعلى آله وصحبه ومن سار على هديه إلى يوم الدين. ጠብዓን ከምቲ ዝበልናዮ ናይ ኢማን ጉዳይ፣ ናይ ኢማን ኩሉ ግዜ ድሕር ርኢናዮ ኣብ ኩሉ ነገር እዩ ዝኣቱ ኣብ ነብስና። እቲ ድሕር ርኢና፣ እቲ ኣብ ቀልብና እንሽራሕ ዝገብሮ ድዩ፣ ጥሚናን ደምጻና ድዩ፣ ወላ እቲ ስሉክ ናትና፣ እቲ ስሉክ እንታይ እዩ ዝበሃል? ናዓም፣ ጠባያትና፣ ጠባያትና ድዩ፣ ኣካይዳና ድዩ፣ ወላ ምስ ሰብ ርክብና ድዩ፣ ወላ ኣብቲ ሓያትና እንታይ ይስምዓና፣ ወላ ንዱንያ ኣረኣእያ ናይ ዱንያ ድሕር ርኢና፣ ወላ ናይ ድመጽእ እንታይ ጥሚናን መጻካ ድዩ፣ ወላ ናይ ዲን ድዩ፣ ወላ ናይ ኣኼራ ድዩ፣ ኩሉ ድሕር ርኢኻ እቲ ናይ ኢማን ምውሳኽን ምጉዳልን ዶር ኣለዎ። ያ ሰላም። እቲ ዓቕሊ ጽበት ድዩ፣ እቲ እንሽራሕ ዝኾነልካ ግዜ ድዩ፣ ኩላማ ኢማን ክመልእ ከሎ ፍልይ ዝበለ ታእሽሙ ኣረኣእያ እዩ ዘለካ። ረቢ ስብሓነሁ ወተዓላ ነዛ ዱንያ ክትሪኣ ከለኻ ብኩሉ ግዜ ብጽቡቕ ኢኻ ትሪኦ። ሓታ ሓንሳብ ሓንሳብ ወላ እቲ ሙሲባ እንዳወረደካ፣ ጸገም እንዳወረደካ፣ ብሰንኪ እቲ ኢማን እቲ ከመይ ጌርካ ትቕበሎ? ኣይዋ። ረቢ ኸይር ደልዩለይ እኮ እዩ፣ ኣጅረይ ንኣጅሪ ክውስኸኒ ደልዩ እኮ እዩ፣ ዘንበይ ክቕፍረለይ ደልዩ እኮ እዩ፣ ደረጃ ኣብ ጀና ላዕሊ ክገብረኒ ደልዩ እኮ እዩ፣ ገለ እንዳበልካ ነቲ ቀባብላ ኩሉ ወላ እቲ ሰብ ሕማቕ ዝብሎ፣ እስኻ ላኪን ከም ካልእ ጌርካ ኢኻ ትሪኦ። ያ ሰላም። ኩሉ ግዜ ረቢ ድመረጾ። ሕጂ እንታይ ይብሉ ነይሮም? ካብ ኣነ ድትምነያ ዝነበርኩ፣ ድመርጻ ዝነበርኩ ድሕር ደይኮነት ካልእ ድሕር ኮይና፣ ሓጎሰይ ክልተ ኸውን ይብሉ ነይሮም እቶም ሰለፍ። ምኽንያቱ እቲ ምርጫ ናተይ፣ እቲ ዓቕሚ ናተይ፣ እቲ ሓሳባትን እቲ ዓቕሊ ናተይ ሙሓደድ እዩ፣ ውሱን እዩ። ላኪን ናይ ረቢ እቲ ኩሉ ናይ መጻእን ናይ ዝሓለፈን ዝመጽእን ዝፈልጥ ጎይታ እሱ ክመርጸለይ ከሎ ከመይ ደይሕጎስ ኢሎም ሕጎሱ ነይሮም። እዚ ሕጂ እቲ ናይ ኢማን ኣብ ነብስኻ ኣብ ኩሉ እዩ ዝኣቱ። ኣይዋ። ኣብቲ እዛ ሕጂ ናይ ምምራጽ ዝበልካያ ሲ እወ። እንታይ ነተሓሕዛ? ሰላት ልእስቲኻራ ሕጂ ምሽ ትሰግድ እዛ ዝበልካያ። ናም። اللهم إن كنت تعلم أن هذا الأمر خير لي في ديني ودنياي ومعاشي وعاقبة أمري فيسره لي ትብል። ናም፣ ናም። ያ ረቢ እዚኣስ ንዱንያይ ንኣኼራይ ከምኡ ድማ ንጠቕመን እንተኾይና እዚኣ መረጸለይ ኢኻ ትብል። ሕጂ እዛ ድበልካያ ስኒ ሓታ ብእስቲኻራ እውን ንሳ ኢና ንብላ ዘለና። ፍዕለን ሙስሊም እንታይ ማለት ድዩ? ኩሉ እቲ ረቢ ዘምጻሉ ጽቡቕ ኹን ዝኾነ እኽትባር እንድያ እዛ ዱንያ። ናም። ኩሉ ናይ ረቢ እስቲስላም እዩ ዝቕበሎ። ያ ሰላም። ሕራይ ኢሉ ተሓጒሱ እዩ ዝቕበሎ። ያ ሰላም። እዚ እዩ እቲ ፍልልይ። ኣይዋ። ኢማን ድሕር ኣልዩ እዩ ላኪን። ኣይዋ። ድሕር ኢማን ጎዲሉ ላኪን ካብ ነብስኻ መስለካ፣ ካብ ሕምቀት ናትካ መስለካ፣ ወላ እውን ጽቡቕ ተመጻካ ሓንሳብ ብዓቕለይ ደምጻኽዎ ብነብሰይ ብጻዕረይ ገለ ክትብል ከኣ ትጅምር። ኣብ ኩሉ ኢኻ እኮ ብቲ ኢማን ምጉዳል ኣብ ኩሉ እዩ ዘፍሽለካ። ኣብ ኩሉ እዩ እቲ ረኣያኻ ሕማቕ ዝኸውን ካብ ረቢ ዘርሕቐካ። ላኪን እቲ ብኢማን ሲ ኣብ ኩሉ እቲ ናትካ ጠባይ ድዩ፣ ኣብ ልብኻ ዘሎ ድዩ፣ ዝስምዓካ ነገር ድዩ፣ ኣብ ሓንጎልካ ድዩ፣ ወላ ኣብ ኣኽላቕካ ድዩ፣ ወላ ኣቀባብላ ናይ ዝኾነ ኩነታት ድዩ፣ ናም። ምስ ሰብ ዓላቓትካ ድዩ፣ ምስ ኣብ ገዛኻ ድዩ፣ ምስ ደቅኻ ድዩ፣ ኩሉ ነገር ወላ ኣዘራርባኻ ድዩ፣ ኩሉ ነዚ ነገር ዝዕሪ ኩላማ ኢማን መሊኡ ማለት እዩ። ያ ሰላም። ኩላማ ኢማን ክጎድል ከሎ ኸዓ ኩሉ ኣረኣእያኻ ደይከውን ነገር የሻቐለካ፣ ደይከውን ነገር የሰክፈካ፣ ደይከውን ነገር ናይ መጻኢ ጋና ደይከውን ከምዚ ዶ ኸውን ይኸውን ኢልካ፣ ሸይጣን ብኡ እዩ ዝኣትወካ ኣስለን። ላኪን ኢማን ሙሉእ ተኾይኑ፣ ሓታ ሸይጣን ከብለካ ኣይክእልን እዩ፣ ክቐርበካ ኣይክእልን እዩ። ነዓም፣ ነዓም። እሞ እዛ ኢማን ሕጂ ስኒ ሚዛን ኮይናትልና ኣላ። ምኽንያቱ፣ ሓታ ነቢ ዓለይሂ ሰላቱ ወሰላም "ዓጀበን ሊኣምሪ ልሙእሚን" ኢሎም። ነዓም። "ኢን ኣሳበሁ ሰራእ ሸከር፣ ወኢን ኣሳበሁ ደራእ ሰበር" ኢሎም። እምበኣር ሕጂ እዛ ለይሰ ዛሊከ ኢላ ልሙእሚን። ኢላ ልልሙእሚን። ነዓም፣ ሕጂ ነዓም። እዛ እዚኣታ ምርበጥ ራስ። ነዓም፣ እታ ዝበልካያ ስኒ ምዛ ሓዲስ እዚኣ እንታይ እያ ተጠዓዕማ ደላ ወይ ድማ ነቲ ዱንያ ኣረኣእያና ስኒ ጎዲሉ ኣየጸግመካን እዩ፣ መጺኡ ድማ ብናተይ እዩ ኣይትብልን ኢኻ። ሕጂ እምበኣር እዛ ላኢላሃ ኢለላህ ሙሓመድ ረሱሉላህ ትብል ወዲ ሰብ ኣብ ኢማን ክነብር ከሎ፣ እዚኣ እታ ቀንዲ መለክዒና ማለት እያ ትኸውን ደላ። ነዓም። እዚ እቲ ባጋ ብልጸት ናይ ኢማን፣ ያ ሰላም። ሙእሚን ክትከውን ከለኻ። ሕጂ እንታይ ይመስሎ፣ ሓደ ሰብ እቲ ሙእሚን ምዃንሲ ንረቢ ንጠቕሞ መስሎ። ረቢ ስብሓነሁ ወተዓላ ንነብስና ኢና ንጠቅም፣ ሓቂቀተን። ኩላትና ከምቲ ሓዲስ ረበና ስብሓነሁ ወተዓላ፣ "ለው ኣነ ኣወለኩም ወኣኺረኩም ወጅንኩም ወኢንስኩም ካኑ ዓላ ኣትቀ ረጁልን ዋሕድ።" ያኒ፣ ወላ ከም ረሱል ተንኸውን ኩላትና ማ ዛዳ ፊ ሙልኪ ሸይ። ስብሓንላህ። ኣብቲ ንግስነት ናይ ረቢ ሲ፣ ኣብቲ ዕብየት ናይ ረቢ ሓንቲ ዝውስኾ ነገር የለን። ካምል እዩ ኩላ ግዜ ካምል ናይ ረቢ። ኩሉ ግዜ ናይ ረቢ። ኣይዋ። ከዛሊክ ለው ኣነ ኣወለኩም ወኣኺረኩም ወጅንኩም ወኢንስኩም ካኑ ዓላ ኣፍጀር ረጁሉን ዋሕድ ተትኾኑ፣ ኩልና ከም ሸይጣን ተንኸውን፣ መሰለን፣ ኩሉ ሰብ ወላ ሓንቲ ንረቢ ሲ ሓንቲ ይጎድሎን ካብቲ ንግስነትን ዕብየትን። ማ ነቀሳ ሚን ሙልኪ ሸይ። ያ ሰላም። ሓንቲ ዝጎድሎ ንረቢ ካብቲ ንግስነት ናቱን ካብቲ ዕብየት ናቱን ዝጎድሎ ነገር የብሉ። ስብሓንላህ። ኢናማ ኣዕማሉኩም ኡሕሲሃ ለኩም። ኩሉ እቲ ስራሕ፣ ኩሉ ረቢ ይጽሕፎ። ፈመን ወጀደ ኸይር ፈልየሕመድላህ፣ ወመን ወጀደ ገይረ ዛሊከ ወላ የሉመና ኢላ ነፍሰሁ። ኸይር ተረኺቡ የሕምድ ረበና ስብሓነሁ ወተዓላ። ላኪን ሕማቕ ተኾይኑ በታ ናቱ ተግባር እያ፣ ስሩሕ እያ። ስለዚ ሲ ኣላህ ስብሓነሁ ወተዓላ እዚ እቲ ኢማን ሙሉእ ክህልወና ከሎ፣ ኢማን ወይ ከዓ ብረብን ብረሱል ሰለላሁ ዐለይሂ ወሰለም ክንኣምን ከለና፣ ኩሉ እቲ ናይ ኢማን ዓመል ሳልሕ፣ እቲ ሰላት ድዩ፣ እቲ ስያም ድዩ፣ እቲ ኩሉ ነገር ናባና እዩ ዝምለስ። ንሕና ኢና በዱንያን ኣብ ኣኺራን ዕዉታትን፣ ቅሳነት ዘለዎ ሓያ፣ ሕጉሳትን ኮይንና ንሕልፎ። ያ ሰላም። እዚ እቲ ናይ ኢማን ፈድሊ ማለት እዩ። ብዙሕ ኣሎ፣ ኢንሻኣላህ። ወላ እኮ እዛ ዱንያ እዚኣ ሲ መድረኻት እያ። ካብ ሓደ መድረኽ ናብ ሓደ መድረኽ፣ ከምዚ ረቡና ለተርከቡና ጠበቀን ዓን ጠበቅ ዝበሎ። ያዕኒ ካብ ትውለድ ጀሚርካ ካብዛ ዱንያ እዚኣ ክሳብ ትፋኖ ብዙሕ መጠባት ወይ ድማ ብዙሕ መሰናኽላት፣ ብዙሕ ነገራት የጋጥመካ እዩ። ላኪን ንኹሉ ሚዛን ትኾነልካ ኣብቲ ማዕዶኻ ኩላ ግዜ ተማዕድዋ ግን እዛ ኣያ ቁርኣን ልከሪም፣ "ወማ ኸለቅቱ ልጅነ ወልኢንሳ ኢላ ሊያዕቡዱን" ትብል። ኣነ ደኣ ንዒባዳ እንዴ ተኸሊቐ እንድሕር ኢልካሲ ኩሉ ነገር ኣብ ቅድሚኻ ክፎኽሰልካ እዩ ማለት እዩ። እዚኣ መምዘኒት እያ። ናዓም፣ ፍዕለን። ጠብዓን እዚ ሕጂ እቲ እንታይ ድዩ መሲልካ ኩሉ ግዜ፣ ንወዲ ሰብ ዝዓበየ ጸላኢ ኣለዎ። ረብና ሓዚሩና እዩ። "ኢነ ሸይጣነ ካነ ለኩም ዓድወን ፈተኺዙሁ ዓድዋ።" እቲ ዝዓበየ ጸላኢ ንወዲ ሰብ ሸይጣን እዩ እሞ፣ ጸላኢ ናትኩም ስለ ዝኾነ ተጠንቀቑ፣ ከም ጸላኢ ጌርኩም ደኣ ውሰድዎ እምበር፣ ፈታዊ ኸኣ ኣይትቕርቡ። ሕጂ እዚ እንታይ እዩ እቲ ዓላማ ናይ ሸይጣን? ብዙሕ እዩ ዓላማኡ። እቲ ቀንዲ ዓላማኡ ኸኣ ካብቲ ቅኑዕ መገዲ ከስሕተና ማለት እዩ። ካብቲ ብርሃን ናብ ረቢ ደብጽሓካ፣ ናብ ጀና ደብጽሓካ፣ ካብቲ ፍቶት ናይ ረቢ ዘብለካ፣ ደብጽሓካ፣ ሪዳ ናይ ረቢ ማለት እዩ። ወይ ሱብሓነላህ፣ ካብ ኢማን፣ ካብ ዲን፣ ካብ ኢስቲቃማ፣ ካብ ጽቡቕ ተግባር ዘውጽኣካ ሸይጣን እዩ ኩሉ ግዜ። ረሱል ኢሎምና እዮም፣ ሓንቲ መዓልቲ ሕንጥጥ ምስ ኣበሉ፣ እታ ሕንጣጥ እዚኣ ተኺላ ናብ ረቢ እያ ተብጽሓካ። ላኪን ስቕ ኢልካ ኣይኮንካን ተኺልካ ትኸይድ። ሸይጣን ኣሎ ዓዱ፣ መገዲ ከፍተልካ፣ ጽቡቕ ይመስል ገለ ይርእየካ። ሓንሳብ ብስምዒት መጻካ፣ ብሻህዋ። ሓንሳብ ብገንዘብ መጻካ። ሓንሳብ ኣዱንያ ጽብቕቲ እኳ ኣዱንያ ይርእየካ። ሓንሳብ ብሽመት ይመጻካ። ሓንሳብ ብደቅኻ ይምጻካ። ሙሂም ብኹሉ ነገር ፊተን የምጻካ። ተወጺኻ ንኽትኣቱ ኢላ መን ረሒም ኣላህ። መጋረጃታት ኣሎ። መመለሲኣ ከባድ እያ። መመለሲኣ ከባድ እያ። ኣይዋ። ስለዚ ናይ ሸይጣን፣ ስለዚ ረበና ስብሓነሁ ወተዓላ ሓዚሩና። ሸይጣን ዓድው ናትኩም እዩ። ስለዚ እሱ እዩ ተኺልና ንኸይንኸይድ ስቕ ኢልካ ኣይኮነን። ዘሰሓሕተና ነገር ኣሎ። ኣይዋ። ያዕኒ ማለት ሸይጣን ዓድውና ስለ ዝኾነ፣ ካብቲ መገዲ ከውጻና ሒኹ እዩ ዝብል። ሓታ ንሰይድና ኣደም ከመይ ገይሩ ካብ ጀና ኣውጺእዎ? ከመይ ገይሩ? ቀስ ኢሉ ከምቲ ትፈትዎ ንዓኻ ሕጂ የጽንዓና እዩ። ነቲ ናትና ድኽመት፣ ወይ እቲ ናትና ድልየት ብምንታይ እዩ ደድክመና? እታ መራ ንፈትዋ ብኡ ገይሩ ጨንወና እዩ፣ ጽቡቅ ገይሩ እዩ ዘጽንዓና። ንሕና ሓንሳብ ሓንሳብ ነብስና ኣይነጽንዕን ኢና፣ ኣይንፈልጦን ኢና። እታ ድኽመት ናተይ ኣይፈልጣን እየ። ላኪን ሸይጣን ካብ መጀመርያ ፈሊጥዋ ኣሎ። ከመይ ገይሩ ኣብቲ ተኣሽሙ እቲ ድኽመት ናትካ ኣጽኒዑ ብኣ ገይሩ ካብቲ መገዲ ቁኑዕ ከውጻካ። እዚ ጠብዓን ብዙሕ ኣሎ፣ ግን ናይ ሸይጣን ምስ መጻና ቁሩብ ዳሕራይ ነብሎ እንሻኣላ። ንወስድ። ሕጂ እንታይ ድኣ ኣብዚ ዱንያ ክትጓዓዝ ከለኻ ስኒ ነፍስኻ ኣሎ፣ ሸይጣን ኣሎ፣ ሻህዋ ኣሎ። ሻህዋ ኣሎ፣ ኣህል ኒፋቅ ኣሎ፣ ዱንያ ኣላ። ኩሉ እዚ መሰናኽላት እዩ ደሎ። ሕጂስ እዛ ጀና ከምቲ ነቢ ዓለይሂ ሰላቱ ወሰላም ዝበሎ፣ ኣላ ኢና ስልዓተ ላሂ ቃልያ፣ ኣላ ኢና ስልዓተ ላሂ ልጀና ክበሃል ከሎስ፣ እቶም ሰብ ጀና፣ ጀና ክኣትዉ ከለዉ ስኒ ናይ ብሓቂ ብዙሕ እዮም ሓሊፎም ማለት እዩ። ፍዕለን፣ ፍዕለን። ስብሓንላህ፣ ሓታ ሓዲስ ኣሎ፣ ኢነ ጀና ሑፈት ቢመካሪህ ወጀና ሑፈት ቢሻህዋት። ኩሉ ግዜ እታ ጀና እቲ ናታ ጀሃነም ብሻህዋት እያ። እቲ ጀና ብምንታይ ተኸቢባ ኣላ ወይ መጋረጃ ናታ? ኩሉ ግዜ ነብስኻ ትጸልኦ ትኸብዳ። ጠብዓን ትእዛዝ ኣይትፈትዎን እያ ነፍሲ። ከምዚ ግበር፣ ግበር፣ ግበር ኣይትፈትዎን እያ። እታ ትፈትዎ እቲ ኩሉ ግዜ ብስምዒታ በቲ ተኣሽሙ ክትከይድዎ። ሕጂ ነብስኻ ሒዝካ፣ ሓታ ረበና ስብሓነሁ ወተዓላ ውዒዱና፣ ወለዚና ጃሃዱ ፊና ለነህድየነሁም ሱቡለና። ብዙሕ ጠሪገል ኸይር ክንፈትሓሎም ኢና ኢሉ። ላኪን ክትጽዕር ኣለካ። ሕጂ ኩሉ ግዜ ድሕር ርኢኻዮ ጻዕሪ ዘድልዮ ነገር ወላ ህንጻ ሕጂ ፓላሶ ክሰርሕ ሲ ክንደይ ጻዕሪ እዩ ዘድልዮ። ላኪን ክፈርስ ላኪን ሓንቲ የድልዮን እዩ። ቁሩብ መዓልቲ ምክን ሳሕ። ከምኡ ከማን ነብስኻ ከማን ክትሃንጻ ኣብቲ ጽቡቕ ረቢ ዝፈትዎ ነገር ጌርካ ክተብጽሓ እዚ ጻዕሪ የድልዮ። እዚ ኸኣ መገዲ ጀና እዩ። ላኪን ክትፈርስ ስቕ ኢልካ ኣብ ታሕቲ ነርካ ላዕሊ ክትወርድ ናይ ስምዒት ሰብ ስምዒት ገዝኣካ ወላ ናይ ከምዚ ስቕ ኢልካ ሃጠው ቆጠው ግዜኻ ክትሕልፎ ዘይከውን ብቂል ወቃል ኢሎሞ ኢልካ ገለ መልካ እዚ ሕጂ ምፍራስ ማለት እዩ። ነብስኻ ተፍርሳ ኢኻ ዘለኻ። እቲ ምፍራስ በጋ እንታይ ኢሎም ረሱል ሰለላሁ ዐለይሂ ወሰለም፣ ኢነ ናራ ሑፈት ቢሸሃዋት። ኩሉ እቲ ነፍሲ ደስ ዝብሎ ደስ ዝብሎ ተጌርካያ እታ ነፍሲ ኣብቲ ናር ጀሃነም እያ ሒዛትካ ትኸይድ። ነስኣል ላህ ልዓፍያ። ስለዚ ኩሉ ግዜ ጻዕሪ የድልየካ ነዛ ነፍስና ከምቲ ረበና ስብሓነ ወተዓላ ዳሕራይ ቁሩብ ክትጽዕር ተርእዩና ረበና ስብሓነ ወተዓላ ይሕግዘና እዩ ኩሉ ግዜ። ኩሉ ፈኩስ እዩ። ሓታ መን ሰለከ ጠሪቀን የልተሚስ ፊሂ ዒልማ ሰሀለ ላሁ ለሁ ጠሪቀን ልጀና። እሱ ረቢ እኮ እዩ ዝሰህለልና። ኣስለን እዚ ሓደ። ካልኣይ ኢሎም ረሱል ሰለላሁ ዐለይሂ ወሰለም፣ ወመን የስተዕፊፍ ዩዕፊፉሁላህ ወመን የስተቕኒ ዩቕኒሁላህ ወመን የተሰበር ይሰቢሩሁላህ። ወማ ዑጥየ ኣሓዱን ዓጣኣን ኣውሳዕ ሚነ ሰብር። ኩሉ ግዜ ንስኻ ክትብገስ ኣለካ። ኣነስ ካብ ሎሚ ሰብሪ ዘለኒ ሰብ ክኸውን ኣለኒ። ያኒ እንታይ ሰብሪ እንታይ እዩ ትበሃል? ተጻዋራይ ክኸውን ኣለኒ፣ ኩሉ ክጻወር ኣለኒ ኢልካ ተበጊስካ ዱዓ ጌርካ ረቢ ኸዓ ይሕግዘካ። ወመን የተሰበር ይሰቢሩሁላህ። እንታይ ኢሎም ረሱል? ወማ ዑጥየ ኣሓዱን ዓጣኣን ኣውሳዕ። ድሕሪ ኣስለን ትዕግስቲ ተዋሂብካ ካብኡ ዝዓቢ ሂባ የለን። ሽዑ ኩሉ ክትክእሎ ኢኻ። ኩሉ እቲ ናይ ኢማን መገዲ ክትክእሎ ኢኻ። ሰብሪ ክትገብር ኢኻ። ኣስለን እቲ ጣዓ ክንደይ ሰብሪ እዩ ዘድልዮ። ጣዓ ሰብሪ የድልዮ። ካብ ማዕስያ ክትክልከል ሰብሪ የድልዮ። ናይ ኣዱንያ ዝወረደካ ኣቕዳር ሙሳይብ ገለ መለ ኣቕዳር ናይ ረቢ ሰብሪ የድልዮ። ሕጂ ሰብሪ ኢሎምኻ ርእሲ ናይ ተኣሽሙ እያ፣ ናይ ኢማን እያ። ሰብሪ ተሊካ ኩሉ ክትበጽሖ ኢኻ። ትዕግስቲ ተሊካ። ድሕር ትዕግስቲ ዘይብልካ እንታይ እዩ ዝብልዋ? ዓቕሊ ዋጋ በቕሊ ይብልዋ። ድሕር ትዕግስቲ ኢልካ ሰብሪ ኢልካ ስብሓንላህ ኩሉ ረቢ ስብሓነ ወተዓላ። ሕጂ ላኪን እቲ ሰብሪ ምስ ስቕ ኢልካ ኣይኮነን፣ ብተመን ኣይኮነን። ንሕና ክንብገስ ኣለና። ናይ ብሓቂ ክበና ካብ ሎሚ ሰብሪ ክገብር ኢልካ ኸላስ ሕጂ እስኪ ከምዚ ተኢሎምኒ እንታይ ክብል ሰብሪ ገብር ኢልካ ነታ ነብስኻ ድሕር ጀሚርካ እቲ ሓቂቃ ረብበካ። ኩሉ ግዜ ኣልዕልም ብተዓልም፣ ኣልሕልም ብተዓልም ድሕር ርኢኻዮ ኩሉ እቲ ሲፋ ረቢ ዝፈትዎ ኣብ መጀመርያ ክንብገስ ኣለና ከምኡ ክትረክብ እቲ ጥዑይ ረቢ ዝፈትዎ ነገር ወዱዓ ንገብር ረቢ ክበና ኢልና። እዚአን ደሩሪ እየን። እስኻ ሕጂ ሓሲብካ ኣይትፈልጥ ሰብሪ ክትገብር። ሓንቲ ሓሲብካ ኣይትፈልጥን። ኸላስ ጥራይ መጭበርበሪ እዚኣትካ እዚኣ ካብ ኣብዚኣ እታ ዓቕለይ ኣብለይ ሰብሪ የብለይ እንዳበልካ ሕሊፍካዮ። ከመይ ኢሉ እሞ ረቢ ክበካ እዩ ትጸጽቡቕ ደኣ። ላኪን ኩሉ ረቢ ዝፈትዎ ኣስለን ኣዱንያ ኢሎምኻ ተክሚላ ናይ እቲ ረቢ ዝፈትዎ ጠባያት እያ ኣዱንያ ኩላ። ሓታ እቲ ትማሊ ዝወሰድናዮ ናይ ኢኽላስ ድዩ ገለ መለ ኩሉ ኢሎምኻ ረቢ ዝፈትዎ ገለ እንታይ ወሲድና ነርና? ሲፋት ረቢ ዝፈትዎ ተዘክራ እንዲኻ? ሕጂ ኩሉ እቲ ሲፋት ረቢ ዝፈትዎ ኣብ ኣዱንያ ንዕኡ ክንክምል ኢና ረቢ ኸሊቑና። ኩሉ ነናቱ ቦታ ኣለዎ። ሕጂ መሰለን ኣብ ከብዲ ኣዴና ኣካላትና ንኽመልእ እዩ። ኦኬ? ድሕር ጎደሎ ካብ ከብዲ ኣዲኡ ወፂኡ ዱንያ ጎደሎ እዩ ዝሓልፋ። ከዛሊክ ኣብ ዱንያ እቲ ረቢ ዝፈትዎ ጠባያት ፅዒርካ ፅዒርካ ክትረኽቦ እያ። ላኪን ድሕር ሓሲብና ዘይንፈልጥ ኮንካ ከምኡ ክንገብር ረቢ ክበና ኣይተበገስናን። ሪያደተ ነፍስ ኢላ ኣኽላቅ ልመጥሉብ ዝበሃል ኣሎ። ናብቲ ዝድለይ ንክትበፅሕ ስኒ ሪያዳ ኣድልየካ። ሪያዳ ልክዕ ከምዚ ስፖርት ንኣካላት ደሃንፆ። ኣላሊመንተ ድዮም ዝብልዎ? ኣላሊመንተ፣ ኣላሊመንተ የድልየካ። ተድሪብ የድልየካ ምድራብ። እታ ነብስኻ ድሕር ዘይደረብካያ ኣብኡ ክትመፅእ ኣብቲ ፍቱ ዝኾነ ነገር ጠባይ ክትመፅእ ኣይትኽእልን እያ። ስለዚ እዚታት ሕጂ ኩሉ ረቢ ዝደልዮ ኣብ ዱንያ ካምል ኮንካ ትከይድ። ኣኽላቅካ ንምንታይ ኢሎምና ረሱል ሰለላሁ ዐለይሂ ወሰለም የውም ልቅያማ ጃር ናይ ረሱል ዝኾኑ መን እዩ ጃር ናይ ረሱል? ኣሓሲንሁም ኣኽላቃ። ጎረቤት ናይ ረሱል ይኾኑ ጥቓን ጥቓን ይኾኑ ብሑስነ ልኹሉቅ። ክንደይ ኢሎም ረሱል ሰለላሁ ዐለይሂ ወሰለም ሑስነ ልኹሉቅ ዘለዎ የድሩክ ደረጀተ ሳኢም ወልቃኢም። ብዙሕ ኣለዎ። ኣስቀል ፊል ሚዛን የውም ልቅያማ ክምዘን ከሎ የውም ልቅያማ ድሕሪ ልኢማን እንታይ እዩ ድምዘን? ሑስነ ልኹሉቅ እዩ ድምዘን ከቢድ ዝኸውን። እታ ሕጂ እዛ ሑስነ ልኹሉቅ ዝበልካያ ሓታ ረቡና ዓዘ ወጀል ንረሱል ዓለይሂ ሰላቱ ወሰላም ብዙሕ ሲፋት ብዙሕ መግለፂታት እዩ ዘለዎም ካብቲ ናይ ኸይር። ላኪን እታ ቀንዲ ወኢነካ ለዓላ ኹሉቅን ዓዚም ኢልዎም። እቲ ዝለዓለ እቲ ዝበለፀ ጠባይ ምሳኻ እዩ ዘሎ ኢሉ ነቢ ዓለይሂ ሰላቱ ወሰላም መስኪሩሎም። ኢዘን ከምዛ ዝበልካያ ኣብቲ ናይ ረሱል ጎረቤቶም ክትበፅሕ፣ ያኒ ሚዛንካ ክበዝሕ ስኒ እዛ ናይ ሑስኑል ኹሉቅ እውን ዓባያ። ግን ንኹሉ ነዚ ክንብሎ ዝፀናሕና ሸኽ ኣቡ ያሕያ ወላ ናብዚ ናይ ኢማን እውን ንኽትበፅሕ ኩላ ግዜ ሰብሪ እያ ማለት እዩ። ኣዱንያ ብደይ ሰብሪ ስኒ ክትዕወት ኣይትኽእልን ኢኻ። ሕጂ እንታይ ኢሉ ወላ እታ ናይ ኹሉቅ ፅቡቕ ርኢኻ እንታይ ኢሎምና ረሱል? ኣክመሉ ልሙእሚኒና ኢማና ኣሓስንሁም ኣኽላቃ። ኩላማ ኢማን እንዳመልአ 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 ከይዱ እቲ ኣኽላቅ ኦቶማቲክ እቲ ኣኽላቅካ እንዳፀበቐ እዩ ትኸይድ። እቲ ኸቢት ሕማቕ ሓሰድ ድዩ? ሰብ ክተብል ድዩ? ሕቕት ክሕዘካ ድዩ? ወላ ክፀልእ ድዩ? ክጭክን ድዩ? ገለ መለ እዚ ኩሉ ካብ ነብስኻ እንዳወፀ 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 እቲ ናይ ሸይጣን ሕማቕ ነገር ኢማን እንዳወሰኸ ክኸይድ ከሎ ኩሉ ናይ ሸይጣን ተግባራት ካብ ነብስኻ ካብ ዓቕልኻ ካብ ኣካላትካ እንዳወፀ ኸይድ እንዳወፀ ኸይድ። ኸላስ ሽፍ ልክዕ ናብ ኣንብያ ናቶም ሰሓባ እንዳኾንካ ናይቶም ሳሊሕን እንዳኾንካ ትኸይድ። ላኪን ኣንጻር ናይዚ ኸ እንታይ እዩ? ኩላማ እቲ ኢማን እንዳጎደለ እንዳጎደለ ኸይድ። ሕጂ ክንደይ ዝነበረካ ጽቡቕ ጠባይ ከኣ እንዳጠፍአ እንዳጠፍአ ኸይድ ካብ ሰብ። ሕጂ ክንደይ ሰብ ኣሎ ዋይ ቅድምሲ ዓቕሊ ዝነበረኒ ሕጂ ኸላስ ኣብዚኣ ውልዕ ብል ኮይነ። ሕጂ ክንደይ ሰብ ሎም ይብላ ኣሎ ኣንታ እዚ ቀልብና ይረቅቕ እምበር ኣሎ ፎደራ የለን ንሽየጥ ብሉኻ ክሽቁጥሉ ፎደራ ፎደራ ኣይኮነ። ኩሉ ሰብ ሕጂ እንታይ ኮይና ዓቕሊ የብልና ነንሕድሕድና ኣይንፃዋወር ምፅዋር የለን እቲ ኣኽላቕና ተቢሉ ሰብ ኩሉ ክብር ሒዝዎ ነብሱ ነብሰይ ነብሰይ ጥራይ ኮይኑ ሃረምሮም ናይ ኣዱንያ። እዚ ኩሉ ሕጂ ምንታይ እዩ ዝመፅእ? ፈቲ ይኮነን ሰብ ኢማን ክጎድል ከሎ ፈቲኻ ፀሊእካ በልቲ ኢማን ኢሎምኻ እንዳጎደለ እንዳጎደለ ክኸይድ ከሎ ደረካት እዩ። ንታሕቲ ኢሉ ንታሕቲ እንዳወረደካ ሓሳብ ከም ዓዲ ከምዞም ጠለ በጊዕ ትኸውን። እዚ ናተይ ገለ ኣይትፈልጥን ኢኻ ጠመኻዮ ስቕ ኢልካ ትበልዕ። እዚ ሓደ ደረጃ እዩ ከም ትበፅሕ። ካልኣይ ካብኡ ዝኸፍእ ከ ኣሎ። ካብኡ ኣንበሳ እዚ ሕጂ ዝብኢ ተሪኢኻ ጥቕሙ ተሪእዋ ቀስ ኢለ ድኸሙታ ገለ ምንታን ከይሕማ ገለ ዝብል የለን። ኸላስ ጉብጥ እየ ዘላ ወላ ብሕማቕ እዩ ድሕዛ ምእንታን ቀልጢፋ ክትሞተሉ ወላ ትሳቐ። ሕጂ እቲ ኢማን ምስ ጎደለ ምስ ጎደለ እወ ሕጂ እንታይ ይብል ኢማን ምስ ጎደለ ምእንቲ ነፍሱ ኢሉ ምምክን ኩሉ ሰብ ይጎድእ ምምክን ንኩሉ ሰብ ካብ ስራሕ ይውፅእ ሓስዩ ሓሳስዩ እዚ ከምዚ ይገብር እዚ ይመፀኒ እዚ ገለ መለ እንዳበለ ካብ ስራሕ የውፃካ ይኣክሴካ ሰብ የባእስ ምእንታን ንነብሱ ጥቕሚ ኢሉ። እዚ ካልኣይ ዝኸፍአ ካብዚ ኸ ኣሎ። ኢማን ምስ ጎደለ ይዕርዩ ከም ተመን ዕንቅርቢት ሕጂ ደም ኣይትወስድን ስጋ የብላ ዓፅሚ ትወስድ። ላኪን እታ መርዚ ምስ ደርበየቶ ሰብ ተሳቒ። ጥራሕ ምስቃይ እምበር ትጥቀሞ የብላ። በስ ሕጂ ገለ ሰብ ኣሎ ተጓዳኣይ ተጓዳኣይ ስቕ ኢሉ ዝጓዳእ ሰብ ክጉዳእ ክሪኦ ከሎ ክፅገም ሕጉስ ዝብል ኸላስ ከምኡ ኸላስ። እቲ ፀገም ግን እንታይ ኣሎ ሸ ኣቡ ያሕያ እዞም ዝበልካዮ እዚ ዝጓዳእ ሰብ እቲ ኢማን ምስ ጎደለ እንድዩ ስብሓንላህ ሕማቕ እንዳገበረ ከሎ ሕማቕ እገብር ከም ደሎ ድማኒ ደይርድኦ እዚኣ ድማ እንታ ፀገም ዘላ። ምሽ ኣይርድኦን ብኸምኡ ድሕጎስ ከማን ኣሎ። ያ ኣላህ። ሰብ ሕማቕ ከብል ከሳቂ ከምዚ ሕማቕ ክገብር ከብል ክሪኦ ከሎ ሕጂሲ እንስሳ ድሕር ኢማን ኣለካ። ወላ እንስሳ ክትሳቐ ተረኢኻያስ ነብስኻ ከም ገለ ይገብረካ። ድሕሪ እዚ ናይ ኢማን ጉዳይ እዩ። ተሎ፣ ኢማን ተሎ። الراحمون። الراحمون يرحمهم الله። እዚ ቀሊል ኣይኮነን ወላሂ። ላኪን ድሕር እቲ ዝበልናዮ ኢማን እንዳጎደለ እንዳጎደለ ኻላስ ዜሮ ኮይኑ፣ ብልዓክስ እዚ ጭካነ ሕጂ ዓለም በፂሕዎ ዘሎ ንሪኦ ዘለና ኣብ ዓለም ሙሉእ እንታይ ዓይነት እዩ ኣብ ሓንጎልካ ዘይኣቱ? ከመይ ዓይነት ኣቀታትላ፣ ከመይ ዓይነት ጨኻኽና፣ ንሰብ ዶ ትቆራርፆ ኢኻ ከምኡ ጌርካ? ዕንጨት ኣይቁረፅን ከምኡ ኢልካ፣ ንእንስሳ ከምኡ ጌርካ ኣይተሳቕን። ላኪን ኢማን ምስ ጎደለ ኻላስ ሰብ ካብቲ ናቱ ሰብ ምዃኑ እንዳረሓቐ እዩ ዝኸይድ። ስለዚ እውን ንወዲ ሰብ ሰብ ዝገብሮ ወላሂ እቲ ናይ ቀልቢ ጉዳይ፣ ኢማን ጉዳይ። ኢማን ተልዩ ኩሉ ዝዕረ ሓቂቀተን ኣብ ጠባይና፣ ኣብ ርክብና ወዲ ሰብ፣ ኣብቲ ራሕማናትና ነንሕድና ክንረሓሓም፣ ነንሕድና ክንረኻኸብ፣ ኢሕሳን ኣብ ፅቡቅ ንበፅሕ። ላኪን ኢማን ተጎዲሉ ኩሉ ነብሲ ክቡር ካብ መን ሓሚቐ ስቕ ኢልካ እቲ ዝለዓለ ክኸውን ሒኹ ብል፣ እቲ ካብኡ ክልዕል ሒኹ ብል፣ እቲ ክወዳደር ኣብ ናይ ዘይጠቅም ነገር ሙምክን ኣብ ምቕታል ኣብ ገለ ዝበፅሕ እዚ ብኢማን ምጉዳልን ብኢማን ምውሳኽን እዩ። ስለዚ እቲ ናይ ኢማን ጉዳይ ኣብ ኩሉ ህይወትና እዩ ዝረኻኸብ። ከም ዝበልናዮ ኣብ ኣኽላቕና ድዩ፣ ኣብ ኣካይዳና ድዩ፣ ኣብ ሓሳብና ድዩ፣ ኣብ ሕብረተሰብና ድዩ፣ ኣብ ቤት፣ ኣብ ገዛና ድዩ፣ ኣብ ገንዘብና ድዩ፣ ሓታ ኣብ ገንዘብ፣ ኣከሳስባ ናይ ገንዘብ፣ ወላ ኣብ ኣረኣእያና ናይ ኣዱንያ ድዩ፣ ወላ ኩሉ ነገር፣ ሓታ ኣብ ጥዕናና ፍኹስ ዝብለካ ኩሉ ግዜ ኢማን ዘለዎ ሰብ፣ ኩሉ ግዜ ፍረሽ፣ ሙንሸርሕ ሰድር፣ ኩሉ ግዜ ሙተበስም መራ፣ ወላ ሓንቲ ዘይብሉ ፍሽኽ ምስ በለ ኣዱንያ፣ ኸላስ። ላኪን ድሕር ኢማን ጎዲላ ኩሉ ይዳየቕ፣ እንዳተዳየቐ፣ ነስኣል ኣላህ ልዓፍያ። ስለዚ ነዚ ኢማን ክሳብ ክንድዚ ድሕር ዶር ኣለዎ፣ ግደ ኣለዎ ኣብ ህይወትና ሲ፣ ንኢማን ክንውስኽ ሲ ብድኾነ ተኣሽሙ ክንፅዕር ኣለና። ከመይ ገይሩ ኢማን ከም ድውስኽ ክንጓየ ኣለና። ምስ እንታይ እንተኾንና ኢና፣ እንታይ ተተዛሪብና ኢና። ኩሉ ግዜ ሲ ወላሂ ወላ ኣብ ገዛኻ ቁሩብ ሲ ጥራይ 24 ጥራይ ቂል ወቃል ናይ ሰብ ትዛረብ፣ ናይ ረቢ ኸበይ ኣሎ። ወላ ተውሓትን ኣሲ ኣብ ገዛኻ ኮፍ ኢልካ ሰብኣይን ሰበይትን ምስ ደቆም ረቢ ከምዚ ኢሉ፣ ረሱል ከምዚ ኢሉ፣ ኣኼራ ኣዱንያ እኮ ክንመውት ኢና ኩልና፣ እንሻላ ኣብ ጀና የራኽበና ገለ ኢልካ እዚታት መላኢካ ተሑፈክ። ተንዝለ ሰኪና ኣብቲ ገዛ ኸይር በዝሕ፣ ሸይጣን ርሕቕ። ክንደይ ኸይር እዩ ዘለዎ እቲ ናይ ኢማን መጃልስ ኣብ ኩሉ ሲ ክህልወና ኣለዎ። እዛ ቀንዲ ሕጂ ኣተኲርና ንዛረበሉ ዘለና ኣብዚ ናይ ተውሒድ፣ ኣብዚ ናይ ኢማን፣ ኣብዛ ናይ ላኢላሃ ኢለላህ፣ እዚኣ እያ እታ ንኩሉ ቀይዲ ትገብረልካ ማለት እዩ። ንስኣ ድማ ተኣስር፣ ንስኣ ድማ ኣብቲ ረብል ዓለሚን ኸሊቁና ደሎ፣ ወማ ኸለቅቱ ልጅነ ወልኢንሳ ኢላ ሊያዕቡዱን ትብል ኣብኣ ተእትወካስ እዛ ኢማን እዚኣ። ስለዚ ኢማን ከመይ ገይሩ ይውስኽ? ኢማንና ከይጎድል። ቀደም ዝነበሩ እኮ እቲ ኣብ ፍልጠት ኣይኮኑን ነይሮም፣ ኣብ ተግባር እዮም ነይሮም። ሕጂ እዞም ዓበይቲ ኣቦታትና፣ ኣቦሓጎታትና ዘርክብናሎም ሲ ክንዲ ምንታይ ኣሓዲስ ወይ ክንዲ ምንታይ ክታብቲ ምቕራእ ኣይኮነን ነይሩ። እታ ዝፈለጥዋ ኣብ ተግባር ይውዕልዋ። ስለዚ ስኒት ጎረቤት ምስ ጎረቤት፣ ስኒት ሓው ምስ ሓው፣ እዚ ኩሉ እዚ ዝርከብ ዝነበረ ብሰንኪ ኢማን እዩ። ስለዚ ኢማንና ሙሉእ ንክኸውን ፃዕሪ ክንገብር ኣለና። ኩሉ ድማ ኢዓና ዝገብር ሓጋዚ ድማ ነዚ ኩሉ ድማ ረብል ዓለሚን እዩ። እንሻላ እዚ ጀሚርናዮ ዘለና ዓብዪ ኣርእስቲ እዩ። ኣብ ድመፅእ ድማ እንሻላ ክንቅፅሎ ኢና። ወረቢ ይወፍቐና። ክቡራት ተኸታተልቲ መደብና፣ እዚ ዝጀመርናዮ ትሕዝቶና እንሻላ ቀጻሊ ስለ ዝኾነ ኣብ ድመጽእ ክሳብ ንራኸብ ነስተውዲዕኩም ላህ፣ ወላሁ ኣዕለም፣ ወሰለ ላሁ ወሰለመ ዓላ ነቢይና ሙሓመድ፣ ወሰላሙ ዓለይኩም ወራሕመቱላሂ ወበረካቱሁ።